Hello, this is Microphone Media. Please like, subscribe, and share. Thank you. سلام طيعين هذا اللي دهان لكم دهان ديركم لا علم زلهم سماعتنا سلام ناخذكم يخون ازي مايكروفون ميديا هادش سخونكم كعامن قاعد هنا مساخم نالنا ناي كل شيء عمل مستي نايز في السبنا اكال كوينكم كتقصلوا سبسكرايب زي غوركم سبسكرايب غورو لايكن شيرن غيركم نخصمعون بخبرنا عندكم سماعتنا بارك سوزي كابلنا سماعتي اكسكلوسيف لنا يزننا قطتا نكاب سودان ويكعام خاب معراب تقراي الشرارينا دويلهم زنقرنا له أرمي سبعة كنديز أكل نعبي أحمد كم زرعدو كنديز أكل عبي أحمد ني أرمي سبعة نمفراس بليونات ولا بدولار يزنقركم زلو مغنياتهم اتو دولار زخافلون أرمي سبعة نخفر الزدول يزلو يونايتد عرب إمريتس يو تم دويلهم زنقرنا هنقركم يجن أرمي سبعة منيو أرمي سبعة نزيد فولت يزارب زلو هزبنا كل يفولت إلى إذا أمن جن ولا حد سوون تقونه أرمي سبعة أب تقرأ زلو هي أب ما أخل تقرأ ويك عم بدبو وأب سمينا مبرق زلو هي مسلوكم إليه أرمي سبعة خابز جمر جميرو توج أبي أحمد وج خابز خفت جميرو أب مجمري أب معراب تقرأ زنور وزحو أب ناي معراب تقرأ نفرت زنور أو تولدهم زعابي تقاريم إنه بزح عجب بزح بدل زرائيهم صنيعهم كعم كشع هذي زكواش عزر له نهزوهم كبلو أو هارور أو قري مخعمة أبز من نجر أبزي بلو زلوا إيام نزياتهم نمفراس جن نزياتهم تزلوا وش بقرس لزفلت عبي أحمد زي جورو نجر يلن مغنياتهم عبي أحمد ميخون أتوناي سودان تقامي بيونايتد عرب إمريتس زدقف أحمد تزولوه نقل برهان ناي تقرأي سراويت ويك عامة أرمي سبعة يحجزي يليس لذا أمن أرمي سبعة مفراس زود أي ود جنزب كن كفلي نايلهم بجتهم يمزلوا زياتهم جن نجنزب النايكون نحن عاوزيننا برخازننا بزوح عجب بزوح شجر بزوح مكره هزمنا أنت بصحون تلرينا عنا أنت شف أنت له كان فرح يقتل كأيو تقتل مجون عبي عجب ناقصلو زي جورو ونجر يلن زموت سب كي تقوري لهم زخل كلنا يوم حزم وزن نوت مريتنا مو كمجرنا عنا إحنا تجنزف لنا ناف بلسقنا نافتز شفنا نخيد لهم أمبيلهم يمزنو نجيتاچو ناف السودان درس كيدهم كم استزاروا تفلتهم هذا عام حدش شرحي إلا عبي أحمد حدش شرعي زيك عام تزلع على كبير غير وزلو هذا منا أو سودان تمازابيل زني هزمنا نهاتهم سدروا أمونا ويوم زلوا زهالوا سدروا أمونا لو نايتم أرمي سبعة جن إتو أو سودان زني هزمنا أبزل على شجرين هسمعتي ترى سمع زي فلت شجريو وزيه وزنيه كم تزم لكم زلنا نوح إيدناي عبي أحمد ويكعمنا يونايتد عرب إمريت إنكواني تو أرمي سبعة يقرنا نتو أب معراب تقرأي زلو مالت أب سودان زلو هزمنا تمازابيل زلو إيدو أنوحو نساتهم كساقيو خشجرو يقبر الله كشجرو ما خطأميو خصامو حمم ما نمك ولا حيل نخيريهم نتومو زلو حاجز وهابتن تيك أريه بجنزمن بخالئن الناقبرو هزمنا أبزل على تميتيهم زلو تومو زنيهو نايتا أرمي سبعة هزون كنقركم يسؤلكم أتو وصعيتولو بدن بقرنا خنقركم من نايتا أرمي جن هزمنا عم معراب تقرأي زنيه تري ولا خمتا عدو مصوب نلعل ترحى بسو ترى الله من نجار يبلين يو ترحى مسو يرئنا هزمنا ولا انت شجرون تسقمون كاب عقمن العلم تزي كوينو كم زي غيرو مسو اير يعني يندثاتنا ايوه ملنا ايو تايطفيو قلملينا براتي عن مورال هيبن مورالا حبوان سنك زخونكا هزمنا هم ان سلازغبريو هزغن تشجرنا يامزل زلو 4 كيلو يرهم 4 كيلو ميشيلاس نورحي نحدث 4 كيلو نورحي تبجت اللزنيو وزي كونيل كاشرحي يسرح زلو مستقوم يوم مستشجروا مسحاممو كملوس يوم نعم معراب تقراي كاوخه نساتهم ناو مسكدو زچفچفو يوم زقتل قاتل يوم جن مجمريا انت ام كغورو ازي زاكل سب كاو سودان زنبره نعم معراب تقراي تمليس نيهلم ميديوم صويعم نا عالم ميدياات هون صويعم
ካብ ሱዳን ተመሊስናና ክውሉ እዮም ዝብል ይሽትሸርሕ ዝንሄው እዚ ናይ ዓብይ ኣሕመድ ሃፍቲ ጥራሕ ኣይኮነን ለኩም ለና ናይ ዩናይትድ ዓረብ ኤምሬት ናይ ሱዳን ወርቂ እቲ ተቃዋሚ ኩሎም ኣዋፂኦም ኣርሚ 70 ንምፍራስ ምክንያቱም አልቡርሃን እንተይኮነ ሸኒፍና ዝንሄው ኣርሚ 70 እዩ መጽ ሸኒፍና ባይሩና ዝንሄው ካብ ካርቱም ካፍትዋና ከተማናዊ ሱዳን ኣውፅዮ ባይሩ ንቱ አልቡርሃን ከዓን መሊስዎ ዝንሄው ኣርሚ 70 እዩ ኢሎም ስለዝኣምኑ አብይ አሕመድ ንሱ ይዛአምን ቱና ዩናይትድ ዓረብ ኤምሬትስ ንሱ ይዛአምን ቱና ሱዳን ተቃዋሚ እውን ንሱ ይዛአምን ዓዊሉ እውን ተዛሪቡ እዩ ይሕግዝወለው እዮም ይሕግዝወለው ኒ አልቡርሃን ሻዕብያን ወያነን ኢሉ ተዛሪቡ እዩ ስለዚ ብዙ ምክንያት ገይሮም እተው ኣብ ሱዳን ዝንሄ ህዝብና ኣብ ዝለዓለ መከራ እዩ ዝንሄ እዮም ኢሎምና ደው ኢሎም ነገረው ዝነገሩን ዝነገረኩም ዘሎ ሰማዕተይ ድምፆም ከስምዑ ስለ ዘይደለኹ እዩ ንምጾም ክነስምዖም ስለ ዘይደለና እምበር ካብኡ ካብ ሱዳን ተደዊሉ ዝተነገረና ያነገረኩም ዘለና ኣብዚ ለዓለ ሽግር እዩ ዝንሄ ኣኼባ ገይሮም እንሆ ኣብዚ ኣኼባ ዓብይ ነገር ኢና ንፅበ ዘለና ውድብ ሕወሓት ኣኼባ ገይሮም እናሃለው እዩ ታናይ ቅድሚ ህዝቢ ቪድዮ ቅድሚ ኣፕሎድ ምግባሬ ኣነ እውን ቅድሚ ንሳ ምርካበ እየ ይዛረበኒ ኦልሬዲ ከም ዝተወደአ መግለፂ ምስ ወፁ ኢና ንሕና ዓመት መግለፂ ኣስሚዕናኩም ዘለና ኣብቲ ዝሓለፈ ቪድዮ ማለት እዩ ህዚ ግን ንቱ ህዝብና ኣብኡ ዝንሄ እንካብኡ ካብቲ ህዝቢ እዩ ዝረክብቱ ሰራዊት እውን ኣብ ዝለዓለ ሽግሪ ኣትዩ ዝንሄ ሰራዊት እዚ ኣብዚ ሃዚ ተኣኪሞምዋ ዝነው ወሲኖም ዝግበር እንተዘይገይሮም ንሕና እንታይ ከም እንገብር ማይንፈልጥን እዮም ዝብሉና ዘለው ኣብ ኣርሚ 70 እውን ኣብ ልዕል ዝበለ ቦታ ዘሎ እዩ ከምዚ እዩ እዚ እዩ ከምዚ እዩ ክብለኩም ኣይደልን ደው ኢሉልና ዝንሄ እቲ ሰራዊት ኣብ ምምራር እዩ ዝንሄ ወዮ ዝኾነ ይኹን ክንፃወር ኢና ዝኾነ ጥሜትም ይውድአናን ዕጥቅና የፍትሐናን ፅምኣትም የፍትሐናን ዝገበርና ጌርና በቃ ዓድና ሓራ ክሻዕ ትወፅእ ህዝብና ክሻዕ ዝምለስ ክንቃለስ ኢና እናተቃለስና እንትሞትና እውን እናጠመና እንትሞትና እውን ክንመውት ኢና ኢሉ ፅኑዕ ዝነበረ ሰራዊት ኣርሚ 70 ህዚ ግን እቲ ህዝቡ እንትሳቀ እንተሎ ወለዱ እንትሳቀዩ እንተሎ ጎረባብቱ ካብ ብሱል ጥረ ዝወፁ ካብቲ ዝኩለይ ዝሃለቀ ወፂኦም ሃዲሞም ካብ ባሕሪ ካብ ብዙሕ ነገር ምሊጦም ኣብ ሱዳን ዝንሄ ህዝብና ኣብ ዝለዓለ ስቃይን ኣብ ዝለዓለ መከራን እዩ ዝንሄ ስለዚ ሲ እቱ ናይቲ ውድብ ሕወሓት ሓደ ነገር እንድሕር ወሲኑ ተግባራዊ እንተዘይገይሩ ብዛዕባ ምዕራብ ትግራይ ንሕና ኣብ ዝለዓለ ሽግር ኢና ዝነና ሰራዊት እዚ ከዓ ብዙሓት መናእሰይ ብዙሓት ኣብ ሽግር ዘለው እዮም ወፂኦም ሰሪሖም ናይ መዓልቲ ስራሕም ይኹን ናይ ገለ ስራሕም ሰሪሖም ክትሓዳደሩ ዝኽእሉ ብዙሕ ነገር ክረኽቡ ዝኽእሉ ከምቶም እናኸዱ ናብ ርሑቕ ዓዲ እናኸዱ ንግብፅም ብግብፂ ገይሮም ናብ እስራኤል ካብኡ ናብ ኣውሮጳም ናብ ኣሜሪካም ዝኸዱ ዘለው ከምኣቶም ምኽያድ ኣይተሰኣኑን ግን ከ ንህዝቦም ስለ ዘቐደሙ እዮም ስለዚ ሰራዊትና ሰራዊት ትግራይም ይኹን እቱ ውድብ ሕወሓትም ይኹን እንታይ እዮም ዝገብሩ ዘለው ኣብዛ ናይ ህዝቢ ክውስኑ ኣለዎም ወዮ ክውስኑ ኣለዎም ኢልና ንሕና እውን ምስ ተጋዳላይ ጀርመን እናተዛረብና ስለ ዝነበርና እቲ ውሳነ ወሲንካ እገለ መዓልቲ በቃ ክንከዲና ፅባሕ ድሕሪ ፅባሕ እንተይበልካ ናብ ህዝቢ ናብ መረበቱ ክንመልሶ ኢና ህዝብና ኢሉ ሰራዊት ምንቅስቃስ ክጅምር ኣለዎ ንሕና እኮ ትእዛዝ ሲኢና እምበር ሓይሊ ኣብ ሱዳን ዝንሄ እኮ ባዕሉ ንምዕራብ ትግራይ መሓዝ ኣይሰኣነን ውዕል ፕሪቶሪያ እንሄ እዩ ተስቁልኩም ተዓገሱ እናተባሃልና ትእዛዝ ናይ መራሕትና ናይ ኣዘዝቲ ሰራዊት እናሰማዕና ትእዛዝ ናይ ውድብና ናይ ውድብ ሕወሓት እናሰማዕና ኢና ኣብዚ ዝንና እምበር ኪዱ እንተንበሃል እኮ ቁርተይ ሓገዚና እንደሊ ምንም ነገር ዘድልየና ነገር ኣይኮነን ንፈልጦ ኢና ተወለድናሉ እዩ ትበረኻ ንፈልጦ ሜዳ ንፈልጦ ማየበይ ከም ዘሎ ንፈልጦ ሜዳ በይ ከም ዘሎ በበይ እንተኸድና እንታይ ክረክበ ከም እንኽእል ንፈልጦ ኢና ናይ ሓደ ሰዓት ናይ 2 ሰዓት ጉዕዞ እዩ ካብዚ ሕሞራ እዮም ዝብሉ ዘለው እና ሰማዕተይ ህዝቢ ብጣዕሚ ኣብ ዝለዓለ ሽግር እዩ ዝንሄ ህዝብና ኣብ ሱዳን ዝንሄ ህዝብና ኣብ ዝለዓለ ሽግር ሕሰብዎ 4 ኪሎ ሚሸላሲ ንወርሒ እንታይ ክትኮነካ ህፃናት ቆልዑ ሒዞም እንታይ እዮም ክገብርዎ ኸቱ ሚሸላስ እንታይ እዮም ዝገብርዎ ኣነ ኮግራኩ ኢዛቶን እውነት ንምዝራብ እንታይ ዝመሰለ ነገር እዩ ኣብ ሱዳን ዝንሄ ሓገዝ ውሃብዝ ሚሸላ እሞ ኣብ ምንም ነገር ኣብ ዝለዓለ ሽግር ዘሎ ህዝቢ ሚሸላ ኮይነንስ 4 ኪሎ ኣምጊጎሙስ ንክልተ መዓልቲ የብልዖኦም ከመይ ዝመሰሉ እዩ ሓንቲ ፍረድ እዮም ክበልዑ ኣብ መዓልቲ መሰዊ ህይወት የርእያ ኣለዋ ኣደታትና ውርዝያት ዝኾነ ኣደታትና ሕማቕ ነገረን ከርእያ ዘይደልያ
هزجن بعد ما سوي يزنيو هزمنا طمي يزنيو ህፃናት ቆልዑ ጦምዮም ይሃልቁን ኣለዉ ይብለሉ እዚ ከዓም ተተሓዘይ ምስነ ኣርሚ ሰብዓ ስለዚ ኩልኩም ኣብ ሙሉእ ዓለም ዘለኹም ሰማዕተይ ኣብ ሙሉእ ዓለም ዘለኹም ተጋሩም ፈተውቲ ትግራይም ዝኾንኩም ንዞም ኣብ ምዕራብ ኣብ ሱዳን ዝኒሄው ተማዛበልቲ ጥራሕ እንተይኮነ ኣብ ትግራይ ዝነው ተበቲኖም ዝነው ኣብ ኢትዮጵያ ኸይዶም ኣብ ሙሉእ ኢትዮጵያ ኣብ ኣዲስ ኣበባ ምፍታሕ ዓበይቲ ከተማ ዝረብሕም ዘይረብሕም ክስራሕ እናሰርሑ ኣብኡ እናተኣሰሩ እናተዘረፉ ዝነብሩ ዘለዉ ንሳቶም እውን ናብቲ መረበቶም ንኽምለሱ ዓብዪ ድፊት እንድገብረሉ ህዚ እዩ ፅባሕ ኣይኮነን ትማሊ ብቕኒ ትማሊ እዩ ነይሩ ናይ ሎም ዓመት እዩ ነይሩ ህዚ እያ እኒሃ ግን ብዝሓለፈ ንምንታይ ከምዚ ዘይገበርና ኢልና እንተተናዳድና ንልውጦ ነገር የለን ፅባሕ ንግሆ እንታ ከም ትኸውን ኣይንፈልጣን ሎማዓንቲ ግን እኒሃ ካብ ሎማዓንቲ ጀሚሩ ወሲኑ ክንቀሳቐስ ኣለዎ እዮም ዝብሉ ዘለዉ ሰምዑልና ልሳን ኩኑና እዮም ዝብሉና ዘለዉ እንታይ ዝመሰለ ነገር እዩ እንታይ ዝመሰለ ነገር እዩ 4 ኪሎ ንሰብ ኢልካ ከመይ ጌርካ እዩ 3-4 ቆልዓ ዘለዎ ከመይ ጌር እዩ ሓንቲ ኪሎ እንታይ እዮም ክበልዕዎ እንታይ እዮም ክገብርዎን ኣብዚ ልዓለ ሽግር እዩ ዝኒሆ ስለዚ ሰራዊት ኣርሚ ሰብዓ ሚልዮናት ክንበካ ኢና እናወሉ ክብትንዎ ተዳልዮም እናሃለው እኒ ዓብዪ ኣሕመድ እኒ ዩናይትድ ዓረብ ኤምሬትስ እምብናበለ ዝኒሆ ህዝቡን ተሃለቕ እንተሎ ግን እንታይ ደኣ ክገብር ኮይነ ክብል ይኽእል እዩ እዮም ዝብሉና ዘለዉ ናብ ዘይኸውን ከኣቱ ይኽእል እዩ እዮም ዝብሉና ዘለዉ ስለዚ እዚ ነገር እዚ በይዛሃትኩም ኣብ ውድብ ዘለኹምም ኣብ ሰራዊት ዘለኹምም ኣብ ግዜያዊ ምምሕዳር ዘለኹምም ንዚ ህዝብና እዚ ኣቓልቦ ሃብዎ ብስሩ ኣብ ትግራይ ኣብ ሓላፊነት ዘለኹም ኩሉ ሻዕ ኣብ ሓላፊነት ትከውን ተለኻ ተመቺካ ኢኻ ትነብር እዚ ፍሉጥ እዩ ፍሉጥ እዩ بتو ناي تقرأي عقمي هذا بتقرأي تنور بتو ناي تقرأي عقمي زي حشة خافت خستاي زنبرت عبد سلطان زليو زي هزبهم قن يترسعوا هزبهم يترسعوا زي أنا نقول بتعمز حزني ونحن نمزراب نابغي يزاري منا جيجنا زخونة سبي تزدول اللي جن نابغي تعيز قبر زلون تعينا نقبر زلون تعمز قور زلون ثم مرحتي بصورة ودب مرحتي بالنيو تسراوي تعي خوينو نانا طرح تزازي ونات تزازا خبيرنا سقولنا عننا هزبنا قن يموت له يمزل زلو سلازي هذا خبص حل له زينا والك سمعتين هذا وزي أهلني يونا أخذكم من واحد يدلن كل نقر تفلتوا وياهم هذا جن 4 كيلو نورحي مشلا خوي ناسي انت اها خميجر كاحد جورو انا مشلا ونن بزراب بليع ما يفلتن انت كم زبل لو يقوا يفلتن يرا نسوان تزغبر كم لو يقوا عينتي يلمو كم يلن تدوي له مشلا انت عايز مسل جن يليو لو يقوا عايز مسل لو يقوا يفلت نسوا ጸሊሞና ገባር انت عايز ግባር ዝغونه ነገር ገይረን ብቻ ንስዋን ትግበር ትዚብለኒ እና ብጣዕሚ ዝሕዝን እዩ ውድብ ሕዋሓት እዚኣ ትሰምዕዋ ኣለኹም ዚ ሚድያ እዚ ከም ትሰምዕዎ ይፈልጥ እየ ምስተገዳላይ ጀርመኑን ክሻሓ ዘይረኸብክዎ ዘለኹ ግን እዚ እውን ክንዛረበሉ ኢና ንህዘው እዚ ኣኽለን ሰማዕተይ ኣብ ዝቕፅል ግዜ ክሻዕ ኣብ ቀረባ እዋን ክሻዕ ዝመፅእ ግዜ ሰላም ሳብስክራይብ ላይክ ሼር ዘይገበርኩም ግበሩ ላይክ እውን ግበርዎ ሼር እውን ግበርዎ ቻው